ንክፍለ ሰራዊት 18 ናይ ጸላኢ ክሓስብ ኣብኡ ክመጽእ ዕድል ረኺቡ። ታንክታትን ገለ መጺአን ከኣኒ ክሳብ በነስቢሮ ጀሚረን ክሳብ ደንጎሎ ላዕላይ ከኣ ኣብኡ ሕጂና ኢና። ገረዝጊሄር ዕንቋይኒ ዝወት ሰጊድን እዮም ነይሮም። እስኪ በዚ ወይ ብቴን ወይ ካልእ ማልእ ከቢድ ስደዱለይ ምስ በልኩም ኣፈወርቂ ባርያ መስለኒ ዝመጸ ሒዞም መጺኦም። እቶም ናህና ተኸወሉ ኢልናዮም ደማዕኮረን ከም ዝህረም ኢና ጌርና። ምኽንያቱ ከምዚ ኢልካ ስለ ትሪኦ ምቹእ እዩ ነይሩ እቲ ኩነታት። እቲ ኲናት እቲ ህዝብና ምሳና ኣብ ጎንና ስውኣትና ቀብረልና ውጉኣትና ስከመልና እዩ ነይሩ። ካብቲ ቢንቶ ምስቶም ህዝቢ ተዓቂቡ ነበረ ካብኡ ወፂና ባና መፂኡ ሓኪምናዮ። ንዑ ሓኪመ በል ፅንሑ እሞ ኣብዚኣ ኣብታ ቢንቶ ዝነበርኩማ ክትምለሱ ኢኹም ንብሎ። ከይድና እዚ ኩሉ ውጉኣትን ስውኣትን ኣሕሊፍና ኣብዛ ታባ እንዳ ቡምባ ኣብኣ ንኣቱ ማለት እዩ ንበፅሕ። ክፍለ ሰራዊት 61 ብወገኑ ብየማን ክፍለ ሰራዊት 85 ኣብ ፈረሰገን ከባቢኡን ዓሪዱ ብኡ ፈንጢሱ ጽርግያ ኣስመራ ባጽዕ ክኸፍት ንዝተሃንደደ ኣሃዱታት ጸላኢ ሓኒቑ ብምሓዝ ዕለት 10 ወርሒ 2990 ከቢድ ውግኣት ከካይድ ውዒሉ። ኣብቲ ጎልጎል ምስ ጸላኢ ገጢምካ ሙሉእ መዓልቲ እዩ ኲናት ውዒሉ። ሙሉእ መዓልቲ ውዒሉ ኲናት፣ ሙሉእ ለይቲ እውን ሓዲሩ ኲናት። ኣብዚ ሕጂ እንታይ እዩ ነይሩ? ንሕና ነታ ቅድሜና ዝነበረ በረኽቲ ቦታታት ናይ ሓመልማልን ምስኡ ተኣሳሲሩ ዝወርድ ንበንስቲ ኮንስቢሎ ዝበሃል ናብኡ ገጹ ዝኸይድ ታባታት ንሕዝ ንሕና ንህንደድ። ጸላኢ ከኣኒ ካብ ዝኽልክለናን ዘይኮነሲ ዕላምኡ ከርሕቐናን እውን ካብቲ ከባቢ ምርብራብ ውዒሉ፣ ምርብራብ ሓዲሩ። ዝዓበየ ጸቕጢ ናይ ጸላኢ ብመስመር ጽርግያ፣ ብፍላይ ከኣ እዚ ገሓት ኢልና ንዛረበሉ ናይ 85 ዝቐንዐ እቲ ዝዓበየ ጸቕጢ ናይ ጸላኢ ኣብኡ እዩ ነይሩ። ንሕና ብቁሩብ መቸም እቲ ካብ ማጭቃ ጀሚርካ ንጸጋም ዘሎ፣ ብፍላይ እቲ ንሕና ዝነበርናዮ ቦታታት፣ ናብቲ ክንበጽሖ ንኽእል ቦታታት ምስ በጻሕና፣ ብፍላይ እታ ብራኸ ነጥቢ ናይ ሓመልማል ግን ከምቲ ዝድለ ኣይሰለጠትናን። ከም ኣብነት ንምጥቃስ፣ ኣብ ሓይሊ ናይ ወዲ ርእሶም ሓንቲ ጋንታ ብናትና ደብዳብ ግመ ስለ ዝነበረ፣ ናይ ከቢድ ብረት ደብዳብ ናይ 122 ዳርጋ ሓንቲ ጋንታ ካብ ስራሕ ወጻኢ ዝኾነትሉ፣ እቲ ድሕሪኡ ዝነበረ ነታ ብራኸ ነጥቢ ንምቁጽጻር ዝተገበረ ስርሒታት እውን ኩሉ ዕዉት ኣይነበረን። እቲ ዝዓበየ፣ ኣነ ዳሕራይ ገምጋም ክትገብረሉ ከለኻ ዝረኣየካ እንታይ እዩ? እቶም ዓበይቲ ብራኸታት ናይቲ ከባቢ ብምሉኡ ጸላኢ እዩ ተቋጺርዎም። ካብ ገሓት እንድሕር ጀሚርና፣ ገሓት፣ ሓመልማል፣ ካብኡ ንየማን ዘሎ ከኣኒ እታ 1322 ብራኸ ነጥቢ ጭፈታ ኢልና ኢና ንዛረበላ። ካብኡ ንየማን ዘሎ ከኣ ብዓብዩ እቲ ርእሲ ዓዲ እዩ። እዚኦም ኣዝዩ ጸላኢ ዝተጠቐመሎም ዓበይቲ ድፋዓት ናይ ጸላኢ እዮም ነይሮም። ኩሉ ምንቅስቓስና ኣብ ቁጽጽር ናይ ጸላኢ እዩ ነይሩ። ከምኡ ስለ ዝኾነ ከኣ ምናልባት እቲ ድሕሪኡ ዝማዕበለ ጸቕጢ ናይ ጸላኢ ዋጋ ከፊሉና እዩ። እቲ ቀዳማይ መጥቃዕቲ ንዓይ ስለ ተዋሃበኒ፣ ኣብቲ ካልኣይ መጥቃዕቲ ከኣ ናይ ብጀት ሓይሊ እያ ትሓልፍ። ሓመድ ስዒድ ዘለዋ፣ እዚኣቶም ክልቲኦም ነሮም እቶም ሓለፍቲ፣ እዚኦም ናይ ቅድሚት ተዋሂብዎም፣ ነዚ እንዳ ሓረስታይ ንዕኡ ውፅኦም፣ እንደገና ስግር ናይ እንዳ ሓረስታይ ሩባ ሰጊርካ ኣሎ ዶ እንተ ኣሽሙ ደጥቅዕሉ። እዚኣ እታ መጥቃዕቲ ተዋሂቶም፣ ኣነ ሓለዋ ናይ ድሕሪትን ንግሓት ሸነኽ ተዋሂባና፣ ግሓት ኣይወፀትን ነራ። ኣብ መወዳእታ እሳ ስለ ደበለታ ናይ ግሓት፣ ቀልጢፍካ ናብታ እንዳ ቡምባ እናተጸጋዕ ኢሉ ንወደ ብርሃ፣ ምስ ተጸጋዕኹ እታ ሓይለ፣ ኣብኣ ኢና እታ እንተኻተሎ ኩሉ ተሕሊፍናዮ። ኣብታ እንዳ ቡምባ ዓባይ ከውሒ እያ። እዛ ዓባይ ከውሒ እዚኣ ምርብራብ ሓያል ዝኾነ እንተ ኣሽሙ ኣካይድና ኣላ። እታ ምርብራብ ደካየድና ኣላ ኸኣ ንሳ፣ ምኽንያቱ ባህርያዊ ሓያል እዩ ነርና። ግመ ነይሩ፣ ምስዚ ግመ ኸኣ ዒፍዒፍታ ነይሩ። ኣብኡ ሞርታር ናህና ድዩ ድወድቀካ፣ ናይ ጸላኢ ድወድቀካ ኣይትፈልጦን እዩ። ሓንቲ ጋንታ ከቢድ ብረት ኣብኣ ናተይ በዓል ኣባዲ ድብልዎ መድፋዓጂ፣ በቲ መድፋዓጂ በቲ ኸኣ መራሕ መስርዕ እዩ፣ 11 ሰብ ኣብኣ ተሰዊኦም ብሓደ ብረት። ናትና ድትኮስ ነበረ፣ ምኽንያቱ ኣበየናይ ይወድቕ ኣሎ ምስ ግመን ባህሪን ነበረ ስለ ዘይፍለጥ፣ እዚኣ ሓንቲ ተሃስያትና። ዕለት 10 ንዓና መባልዕትና ዕለት ኣይነበረትን። ነቲ ሰማይ ጋሪድዎ ስለ ዝነበረ ኤፍዲስን ከቢድ ብረትን ይረዳድኡ ነበሩን። ስለዚ ሓንቲ ጋንታ፣ ካልኣይቲ ጋንታ ረድዮ ክሰምዕ፣ ዓወታት ድምፂ ሓፋሽ ክሰምዑ ተኣኪቦም ነይሮም። ኮሚሽነር ሓይሊ ወዲ ርእሶም ነይሩ፣ ሒዝዎም ማለት እዩ። ሃንደበት ግን እቲ ከቢድ ብረት ናትና መጺኡ 122 ኣብ ማእኸል ኣቱ። ክነዕልሎም ኢልና ቅርብ ክንብል ከለና ካልኣይ ግዜ ኣብኣ ደገ። ኣሰዋውኣ ብዙሕ ኢና ርኢና፣ ግን ከምቲ ዓይነት ኣሰዋውኣ የለን ማለት እዩ። ክልተ ግዜ ኣብ ሓንቲ ነጥቢ ሃሪሙ እቲ ከቢድ ብረት። ብዝኾነ ኣብኣ መርሓ መስርዕ ኣባት ጸጋይ፣ መርሓ መስርዕ ኣባት ጸጋይ ኣብ ኣስዋዕ፣ መድፈዓጂ ኣርቢጂ ተስፋልደት፣ መድፈዓጂ ኣርቢጂ ተኸስተ ሸፈራው ንብሎም፣ እዚኦም ብቐጥታ ሽዑ ተሰዊኦም ኣብኡ። ዝተወግኡ ኸኣ ኮሚሽነር ሓይሊ ወዲ ርእሶም፣ ምልክቱ ወዲ ያሲን፣ መሓመድ ያሲን፣ ወዲ ያሲን ኩሉ ሰብ ፈልጦ እዩ። ያዕቆብ ንብሎ ምልክት ከኣ ነይሩ። ዓንሰባ ሓንጊድዎ እንዳወፀ ከሎ ኢዱ ተቖሪጹ ከኣ እሱ በታ ካልኣይቲ፣ እታ ቀዳመይቲ ተሃሪሙስ ተሰኪምዎ ከሎ ኣብ ዝባኑ ከሎ ዓንሰባ እዩ ወልዱ፣ ወልዱ ዓንሰባ ተሰኪምዎ ከሎ እዚኣ ጨብ ኢላ ኢዱ ትኸይድ። ቀይሕ ዕምባባ ከኣ ኣብኣ ድገም። ሕጂ ቀይሕ ዕምባባ ኣብዚኣ እታ ተገርም ነገር፣ ቀይሕ ዕምባባ ካብ ዕለት 8 ክሳብ ዕለት 10 ኣርባዕተ ግዜ ተወጊኡ። ኣብታ ቀዳመይቲ ግንባር እግሩ ተሃሪሙ፣ እዛ ዝባን ሓመልማሎ ዕለት 9 ክንሃጅም ከለና ቸስቲ ተሃሪሙ፣ ኣብዚ ኣብታ ቀዳመይቲ ተወጊኡ፣ እታ ካልኣይቲ ብረት ክትመጽእ ከላ ከኣ ከልዕሎ ኢሉ ነቲ ተስፋልደት ኣብ ቅድሚኡ ስለ ዝወደቐ ድን ኢሉ ከሎ ብመዓኮሩ ተሃሪሙ። ሃብተ ቀይሕ ዕምባባ። ኣነ እስማዒል ናራ፣ ወዲ መስመር፣ ግርማይ መስመር ማለት እዩ። ቀይሕ ዕምበባ ሒዝና ናብታ ሓመልማሎ በረኽ ቦታ ንባቕዳድ እዩ ቅድሜና ዘጥቅዕ ነይሩ። ሕጂ ንሕና ክንብል ከለና ነቶም እንዳ ካልኣይ ሓይሊ ናይ ባቕዳድ ዝነበረ፣ ናይ ካልኣይ ሓይሊ እያ ነራ ተጥቅዕ ነይራ፣ ግን ንሳ ተዳኺማ ውጉኣት ከነውፅኣሎም እንደገና ከዓኒ እቲ ቦታ ክንሕዘሎም እዩ ነይሩ። ኣብኣ ከለና ግን መጥቃዕቲ ቀፂልና ማለት እዩ ንሕና። ሕጂ መጥቃዕቲ ምስ ቀጸልና እንታይ ትኸውን? ንሕና ክንመጽእ እታ ቦታ ልክዕ ግመን ገንመልን ኩሉ ኮይኑ ማይ ከኣ እንደገና ይሃርም ነይሩ። ሕጂ ቀይሕ ዕምበባ ምሳና ኣሎ ማለት እዩ። ወዲ መስመር መራሕ መስርዕ፣ ሃብተ ቀይሕ ዕምበባ ከኣ መራሕ ጋንታና እዩ። ኣነን እስማዒልን ቡምባ ሒዝና ንድርቢ እሞኒ ምስ ደርበና እቲ ቡምባ በሪኽ እቲ ስታይ ከውሕላ ኮረረር ኢሉ ብዙሕ ኣድማዒ ነበረ። እንደገና ሽንጢ ገርና ከኣ እንዳተኮስና ንኣቱ ማለት እዩ። እንታ ሕጂ ቀይሕ ዕምበባ ከኣ ኣሎ። ብዝኾነ ምስቲ ግመን ገልመለን ዝነበረ ከኣ እንደገና ከኣ እታ ቦታ ኣይተዓወትናላ። ዝጥዕም ኣይኮነን። ቋዕ ኢላ ቡምባ ሕጂ ካብቲ ቡምባታት ብዙሕ ቡምባ እዩ ዝድርበ ነይሩ። ሕጂ ኣነ ኣብኣ ይህረም፣ ቀይሕ ዕምበባ እውን ይህረም። ሕጂ ኣነ ኩሉ እጋረይን ገመለን ኩሉ ዝተሃርበ፣ ሕጂ ኣነ ንሕክምና ይወርድ ማለት እዩ። ናይ ምሸት ታደሰ ኣቦ ሓቡድ ማእከል ሓይሊ ክኣትዉ ይእዘዙ ማለት እዩ። ንሳ ትሕበር ማለት እዩ። ኣትዮም ባቕዳድ ይኣቱ፣ ባቕዳድ ምስ ኣተወ እዚኣ መውጋእቲ የጋጥሞም። ካብዚኣ ንዓ እቶ ውጉኣት ኣውፅእ ተባሂልና ንኸይድ ማለት እዩ። ኣብዚኣ ምስ ከድና ሓደ ሓደ ውጉኣት ስለ ዝነበርዎም ኣነ ቅይሮም ማለት እዩ። ንባቕዳድ ማለት እዩ። ንባቕዳድ ኣነ ቅበሎ። ብጸጋመይ ከኣ ሹማይ ዝበሃል ናይ እንዳ ክልተ ነይሩ፣ ዓንዲ ማርያም ዘዋህደና ነይሩ። ድፋዓት ኢና። ክናደ ምስ ኣተና ኣብዚኣ ስዋኣና ግርማይ መስመር፣ ኣነ ከኣ ኣብኣ ድገም ውጋእ ማለት እዩ። በዓል ወዲ ርእሶም ዘለዎምን ካልኦቶም ንሕና ኢና ኣውሪድናዮም ካብ ላዕሊ። ክነውርዶም ከለና ብርቱዕ ጣቓ፣ ብርቱዕ ማይ፣ ምስ ኩሉ ዝነበረ ራሕቂ ቦታ፣ እቲ ክሻፋታት ንባዕሉ ብማይ ውዑይ ቆሪጽካ በቲ ጎቦታት ክትድይብ ዝነበረ እቲ ስብርባር መሬት፣ ብሓቂ እቲ ድሌትን እቲ ሃገራውነትን ስለ ዘሎ፣ ዋላ እቲ ሓዱሽ ዝበሃል እውን ብኒሕን ሓቦን እንዳሰርሐ እንዳውረድናዮም ከለና፣ ሓደ ሓሙሽተ ሽዱሽተ ውጉኣት፣ እቶም ካብቶም ሓደሽቲ ተሸኪሞም ዝነበሩ ንበዓል ወዲ ርእሶም ዘለዓሉን ንኻልኦት ዘለዓሉን በየን ዝመጸት እያ ሓንቲ ብረት፣ ከቢድ ብረት፣ ንማይ ውዑይ እንዳቆንቆልቆልና ከለና ኣብ መንጎኦም ትዓልብ። ንሕና እኳ ድሕር ኢልና ነርና። ካብቶም ሓደሽቲ ክልተ ተወጊኦም፣ ክልተ ተሰዊኦም። ኣነ ወዲ ርእሶም፣ ፍትው ርእሶም ዝበላ ክሳዕ ሕጂ ዘይትርስዓኒ፣ ምስቲ ቁርን ምስቲ ማህረምትን ደም ወዲኦም ከለዉ፣ ንባዕሉ ባሬላ ከሎ፣ እዞም ንኣሽቱ እዚኦም ይኺዱ ንዓና ግደፉና ኢሉ ወዲ ርእሶም። ደሓን፣ ዋላ ሓዝ ኢልና፣ ዋላ ዋሕዲ ባሬላ ሃሉ እምበር፣ ብዝኾነ ኾን መንገዲ ኢልና፣ ንሕና ዝገበርና ጌርና፣ ኣብታ ናይ ሰባር ጎማ ኣእቲናዮም። እንዳ 85 ንደንጎሎ ስለ ዝኣተወት፣ ንሕና ኸኣ ንቤንስ ብሮ ወዲ ኣቸቶ እታ ክሳድ ጸላኢ ታንክ ሒዙ ክወጻ ስለ ዝኽእል፣ 75 ብረት ናብኣ ኣቕንዕዎ ስለ ዝበለና፣ ምኽንያቱ ብእንዳ 61 ኣሃዱ ተመራሒ ሚሳይል ዝበሃል ስለ ዘይነበረ፣ ኩሉ ናብ ባጽዕ ገጽ ስለ ዘምርሐ፣ እሱ ክከላኸል ተባሂሉ ኣብኣ ኮፍ ኣቢልና ማለት እዩ። ታንክታት ብኣ ቀልቀላ እሞ፣ ኣብቲ ግዜ እቲ ግመ ብርታዐ ስለ ዝነበረ፣ ክኸፍት ከሎ ኸኣ ይምለሳ። ከምዚ እናበለ እቲ መስርሕ እንዳተጋራጨወ ጸኒሑ፣ እቲ ዝበርትዐ ሓይሊ ኲናት ናይ ጸላኢ ክሪኦ ከለኹ፣ ኣብቲ ግዜ እቲ ግን ብእንዳ 85 ኣብቲ ናይ ጊሓት ነይሩ። እንዳ ጊሓት ብርታዐ ኲናት ኣብ ዝነበረሉ እዋናት፣ ንሕና ኣብቲ ዝነበራሉ ግዜ ጸጥታ ደሓን እዩ ነይሩ። ድሕሪኡ ግን ንሱ ክኾነሉ ከም ዘይክእል ጸላኢ ምስ ፈለጠ፣ እታ ዝሓየለት ጎኒ ካብ ኣሃዱታትና ከማን እቲ ዝበርትዐ ኲናት ዝተኻየደላ እንዳ ሓረስታይ እያ። ንሕና እንዳ ሓረስታይ ኣንፈት ክገብር ምስ ጀመረ፣ እቲ ክኾነሉ ከም ዘይክእል ጸላኢ ምስ ፈለጠ፣ 11:09 በቲ ሰልፊ ከናለ እንዳገበረ፣ ብዶዞር እንዳጸረገ፣ ብግመ ተኸዊሉ ጸላኢ ክቐርብ ጀሚሩ። ካልኣይ፣ ብሩባ ናይ ጊንዳዕ ዝወረደ ንማይ ጭቃ ዝኸይድ ታንክታት ብኡ ኸዓ ከምጽእ ጀሚሩ ማለት እዩ። ብዝኾነ ንሕና እንዳ ሓረስታይ ኬድና፣ 75 ኣብቲ ዝነበሮ ንወዲ ፊተውራሪ መጺእና፣ ኣብኡ ገዲፍና፣ ኣብቲ ናይ እንዳ ሓረስታይ ከባቢታት በቲ ጫፍ ቢተን ተኺልና፣ ምስ ሓይልታትና ኮይና፣ ምስቲ ግመ ዝነበረ ኩነታት ኣሳልጦ ናይ ድፋዕ ምስራሕ ኩላህና ንጓየ ነርና፣ ምስቶም ሓይልታት ተደሚርና ማለት እዩ። ግመ ስለ ዝነበሮ፣ ኣብታ 11:09 ጸላኢ ስለ ዘየባ፣ ብሳላ ግመ ከሎ ተሰርሐት እምበር ኣይመስርሓናን ነይሩ። እታ ከናልታት ተወዲኣ፣ እቲ መስርሕ ከኣ ንሕና ቢተን ሒዝኩሞ ንድሕሪት ተመለሱ። ኣብዚ እዋን እዚ ቢተን ረሻሽ 75 ብዙሕ ትርጉም ከም ዘይብሉ ብወዲ ኣቸቶ ተገሊጽና። ምኽንያቱ ሞርታር እቲ ወሳኒ ተራ ዝለዓለ ስለ ዝነበሮ፣ ጸላኢ ከኣ ንእንዳ ሓረስታይ ብሓፈሽኡ 130፣ 122፣ ቢኤም 21፣ 24፣ ብባትካላን ብርእሲ ዓዲ ካይተረፈን እንዳ ሓረስታይ ካይደብደባ ዝሓልፍ ብረት ኣይነበረን ኣብቲ ግዜ እቲ። ሞርታራት ከኣ ክሳብ 50 60 ክኸውን ገይረን መሰረት ዘይብሉ እቲ ጎልጎል ኣይኮነን ሰብ ለመምንታ ክንቀሳቐሰሉ ኣሎ ኣብ ዘይትብለሉ ደረጃ ይወድቕ ነይሩ። ፔንስፒሮ ሕጂ ግመ ክፈት ከሎ ታንክታት ጋና ናይ ደንጎሎ ኣይወፃን ስለ ዝነበራ፣ ክፍት ክትብል ኮልና ሕጂ ንሕና ብረትና ተኺልና ንትኩስ። ኣብዛ ህሞት እዚኣ ሓንቲ ታንኪ ሃሪምና፣ ሰንሰለት ሃሪምና፣ ኣብ ቅድመና ኣይኮነትን ከይዳ፣ ብድሕሪት ንግንዳዕ ገጻ ምስ ከደት ሰንሰለታ ስለ ዝተሃርመት ብኡ ዓንያ ብኡ ኸዓ ጠጠው ኢላ ነራ ማለት እዩ። ኣብዚ ግን ልክዕ ምስ ግመ ኢና ንቃለስ ነርና። ምሳና ሳልሳይ ሓይሊ ኣለዉ፣ በዓል ወዲ ብርሃነ። ንሳቶም ከዓ 14 ልክዕ ካብዚ ብረት ናህና ዘይፍለ ክብደት ዘለዎ ተሸኪሞም እዮም ከዓ ተሰሊፎም። ዝኾነ ኣብዚ ሰዓት እዚ ከምኡ እንዳበልና ክሳብ ዕለት 11 ገለታት ኣብኡ ጸኒሕና፣ ዳሕራይ ሓይልና ንማይ ጭቃ ገጽና ምስ ወረድና፣ ወዲ ብርሃነ ሕጂ ንህለ እዚኣ ዓቕሚ ሰብ ክሃበኒ ኣባት ኢልኒ። ዓቕሚ ሰበይ ትሽዓተ ዓስራይ ኣድጊ ኢሉ። እንታይ ማለት ከ ኢልኒ? ክንዲ ኣድጊ ክንዲ ሰብ ኮይኑ ትሪኦ ዘለኻ እዚ ገልገል እዚ ዒሎና እዚ፣ እዚ ኣድጊ እዚ፣ እዚ ኣድጊ እዚ ዝጸሮ ዘሎ ወይ ከዓ እዚ ኣድጊ እዚ ዝገብሮ ዘሎ ጥቕሚ ቀሊል ኣይኮነን። ከም ሰብ በቃ ኣብቲ መዕቆብስ ኢና ንሰርሓሉ ነርና። ብዝኾነ ከይድና ንታሕቲ ንማይ ጭቃ እቲ ኣሃዱና መጺኡ፣ ምስ ኣሃዱይ ተጠርኒፈ። እዚ ሓንቲ ሓይሊ ንሕና ነቲ ቦታ ናይ ሓመልማል ንምሓዝ ሓንቲ ሓይሊ ክስታይ ጌርናያ። ጸልማት እዩ። ኩሉ እቲ ዝነበረ ኩነታት ጸልማት ጥራይ ዘይኮነስ፣ እቲ ናይቲ ኣግራብ እውን ብለይቲ ዘይኮነስ ብቐትሪ እውን ናይ 1 ሜትሮ ፍልልይ እንድሕር ጌርካስ ኣይትረኣእን ኢኻ። ማይ ኣሎ፣ ኩሉ ኣሎ። ከታ እቲ ጸገማት ዝነበረ ሽዑ እቲ ኣዝዩ ይኸብድ ነይሩ። እቲ ናይ ባህሪ ጸገማት እውን ነይሩ ማለት እዩ። ሕጂ እዛ ሓይሊ ናብኡ መጥቃዕቲ ክትገብር፣ ብጎድኒ ክትህረም ጀሚራ። እህረም ኣለኹ ብጎድኒ ኢልና። እሞ እንታይ ሓይልታት ክትገብር ክቕጽል፣ ክትቅጽል ኣይትኽእልን እያ፣ ኣብ ዘለኻዮ ኮፈል ተባሂሉ፣ ኣብቲ ዘለዎ ናብኡ ሓዲሩ፣ ንጽባሒቱ እውን እቲ ኲናት ነይሩ። ብድሕሪኡ ተወዳዲብና ነታ ቦታ ናይ ሓመልማል ንምሓዝ፣ ሓንቲ ሓይሊ ኣደይብና። ሓይሊ ነቲ ቦታ ክትሕዞ ኣይከኣለትን፣ ተመሊሳ ወሪዳ ማለት እዩ። ሞርታር ክሳብ 15 ዝኸውን ኣምጺእና፣ ሓንቲ ጋንታ በዓል ሃይለ ሰላሕታ ዘለዋ ተገይራ፣ ናተይ ቢተን እያ ነይራ። 75 ወዲ ፊተውራሪ ሒዝዎ። ኣብኡ ምስ ኣዳለናዮ፣ ብረት ምቕራብ ጥራይ ግን ትርጉም ኣይነበሮን። እንዳ 85 ብሞርታራት እዮም ንጸላኢ ጠጠው ኣቢሎሞ። ሞርታራት ጠጠው ከብልዎ ዝኸኣሉ ከዓኒ ኣብ ደንጎሎ እዚ ድዩ ዝተባህለ ቡምባ ናይ 81ን 82ን ጸኒሕዎም። እንዳ ውፅኡ ምትኳስ ጥራሕ እዩ። እሱ ክውድእዎ ምስ ጀመሩ ከዓ ፅርግያ ስለ ዝነበሮም መካይን ገይሮም ብፅርግያ ከእትዉ ጀሚሮም። ንሃና ግን ከምዚ ነፍሲ ወከፍ ክጠቕስዎ ዝፀንሑ ኣግራብ፣ ፅርግያ ዘይብሉ፣ መቀራረቢ ናይ መካይን ዘይብሉ፣ ኣድጊ በቕሊ ዝበሃል ከዓ ኣይነበረን። ሓገዝ እውን ንሓይልታትና ኣብቲ ግዜ እቲ ንርእሲኦም ደኣሎም ክትሕገዙ እምበሪ ክሕግዙና ዝኽእሉ መንገዲ ከዓ ኣይነበረን። መሪር ኲናት፣ መሪር መስዋእትን መውጋእትን ስለ ዝነበሮም ክሕግዘና ዝኽእል ሰብ ስለ ዘይነበረ፣ እታ ሓንቲ ጋንታ ኣብቲ እንዳ ሞርታር ክትከውን ከላ፣ እተን ክልተ ጋንታታት ከዓኒ ንዓኣ ክቕልባ ጀሚረን ማለት እዩ። ኣጋጣሚ ደምበላስን ሓምድ ስዒድን እታ ዕለት 10 ንግሆ ነታ ናይ ኩጀቶባ ሓመልማሎ ንዓኣ ክሃርሙ ሰብ ይሰዱላ ነይሮም ንላዕሊ። ይድይቡ እቶም ሰብ ነተን ኣግራብ ነቕነቕ ከብልዋ ከለዉ ይሪኣኦም ብላዕሊ ኮይነን ቡምባ ጡብ የብላሎም። ኣንከራርዮም እንደገና ይምለሱ። ከምኣ እንዳበሉ ጸኒሖምና፣ ኣነ ምስ መጸኹ ወዲ ኣብርሃ ነዛ ጎቦ እዚኣ ዝገበርኩም ጌርኩም ታሽሙ ግበርዋ ኢሉና። ካብኡ ሕራይ ኢልና ከይደዮም፣ እሂ ተበልኮም ከምዝን ከምዝን ኮይኑ። ዋ፣ እዚኣ ደኣ እሞ ብኣኣ እንድሕሪ ንኣቱ ኣለና፣ ሪኣኣን እየን ዘለዋ። ስለዚ ሪኣና ዘለዋ ከእትዋና ኣይክእላን እየን። ሕጂ ካሊእ ሜላ ንግበር። እንታይ ክንገብር? ሕጂ ግመ እዩ ዘሎ። ካልኣይ ነገር ከኣኒ ብወገን ናተን ክጥርጥራና ስለ ዘይክእላ፣ ሓደ ኣሃዱ ብናተን ወገን ብምዕራብ ነሕልፎ፣ ሓደ ወገን ከኣ ብጸጋም ሸነኽ ከኣ ንምብራቕ ነሕልፎ። ንዓኣ ነዛ ዝኣትዋ ዘለዉ ብጾትና ግን ገለ ሰባት ንስደደላ፣ ንድሒሮም ይኸዱ፣ ንሳቶም ነቕነቕ ከብሉ ከለዉ ናብኦም ጥራሕ ከድህባ እየን። ስለዚ ብኸምዚ ክንፍትን ኣለና እምበር፣ ብቐጥታ ብቕድሚት ኣቲና ክንፍትና ኣይንኽእልን ኢና ተባሂልና ማለት እዩ። ሕጂ ከምኡ እንዳተባሃልና ከለና፣ በሉ ጽንሑ፣ መድፍዕ ክንሰደልኩም ኢና፣ ንስኻትኩም ተጸግዑ፣ ኣብ ዘለኹሞ ቦታ ተጸግዑ፣ ካብኡ ረሓቑ ይብለና ወዲ ብርሃን። ሕራይ ኢልና፣ ንሕና ከውሒ፣ ዓበይ ከውሒ ነይራ ኣብኡ፣ ኣብታ ዓባይ ከውሒ ንጽጋዕ ማለት እዩ። ኣነ፣ ደምበላስ፣ ሓምድ ስዒድ፣ ገለመለቶም ክኣትዉ ዝበልናዮም እውን ምሳና ኣብኡ ኣሎና ማለት እዩ። መድፍዕ ደርብዮም፣ ተኩሶም ላዕሊ፣ ሓንሳእ ንጊንዳዕ ገጹ ሓሊፉ፣ ሓንሳእ ኣብ ልዕሊኣ ወዲቑ፣ ሓንሳእ ካብኡ ንታሕቲ እንታይ ሽሙ በለ፣ ግደፍ፣ ግደፍ ተባሂሉ። ነታ ብድሕሬና ዝነበረት ጋንታ ንዓኣ ሃሪምዋ እቲ ዝቐደመ መድፍዕ ማለት እዩ። ኣብ ካልኣይ ግደፍዎ ተባሂሉ፣ ተቋሪጹ እዩ ተባሂሉ፣ እሞ ሕጂ ከምቲ ዝሓሰብኩሞ ግበሩ ምስ በለና ወዲ ኣብርሃ፣ ከምኡ ጌርና ከነእቱ፣ ሓደ ተወልደ ዝበሃል መራሕ ጋንታ ናህና ዝነበረ፣ ንተወልደ ገለ ሰባት ሒዛ ሓንቲ ጋንታ ትኸውን፣ መሪሕካ በዚኣ ጌርካ ብድሕሪት ታሽሙ ጌርካ እቶ። ንሕና ኸኣ በዚኣ ጌርና ታሽሙ ክንገብር ኢና ተባሂልና፣ ንተወልደ ነቶም ሰራዊቱ ሒዙ ምራሕ ኣቢሉ ክኸይድ። ተወልደ ሕጂ ቅድሚ ኩሎም ንሱ መሪሑ ይኸይድ ስለ ዝነበረ፣ ቅድሜኻ ስለያ ኣሕልፍ ክብሎ ኢለ ኣነ ናብ ተወልደ፣ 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 ቅድሜኻ ስለያ ኣሕልፍ እንዳበልኩ እንዳኸድኩ ከለኹ፣ ኣነ ተወጊኤ ብኡ ወዲቐ፣ በዓል ተወልደ ተሰዊኦም። ዕለት 10 ንፈረስ ሰገ ደይብና። ፈረስ ሰገ ክንድይብ ከለና፣ ሕጂ ንየማን ካብ ማይ ጭቃ ንየማን ዘሎ ጭፌታ ዝበሃል ዘሎ ቦታ፣ ናብኡ ከም ንኣቱ ተሓቢሩና፣ ናብኡ ኣቲና። ቅድሜኻ እንታይ እዩ ዘሎ? መን እዩ ዝመጽእ? ቅርጺ መሬት እንታይ እዩ እቲ ቅድሜኻ ዘሎ? ንፈልጦ ነገር የለን። ጥራይ እቲ ጥርዚ ዝሃበና ንኸይድ፣ ነታ ጥርዚ ንሕዝ። ኣብ መወዳእታ ኣጋ ምሸት 18 ክፍለ ጦር ነዚ ካብ ግንዳዕ ንሸነኽ ሰሜን ዘሎ ተረተር ብምሉኡ እዚ ጥርዚ ክንብሎ ዝጸናሕና ናብኡ ተደጋጋሚ ናይ ምርብራብ ብፍላይ ከኣ ኣብ ምቕዓዕ ነጋሪት ስለ ዘካየደ እቲ ኣተሓሕዛና ኣብ ክንዲ በቲ ሒዝናዮ ሽዑ መዓልቲ ዝወዓልናዮ ዝውዕል እቲ ጸጋማይ ወገን ስለ ዘይሰለጠ ንድሕሪት ክንምለስ ከም ዘለና ተገይሩ። ኣብዛ ጭፌታ ካብ ማይ ጭቃ ንየማን ዘላ ጭፌታ ኣብኣ ሓንቲ ኣሃዱ፣ ሓንቲ ኣሃዱ ከኣ ካብኣ ንየማና ኣብታ ጎልጎል ኣብኣ ሓዲርና። ለይቲ ጸላኢ ሃጂሙና። ዝኾነ ተኸላኺልና ተመሊሱ። ዝጥቀስ ብዙሕ ለውጢ ኣይነበረን ኣብቲ ቦታ እቲ ድሕሪኡ። ልክዕ ናይ ግንባር ጊንዳዕ፣ ትኹል መስርዕ ይገብረካ ባዕሉ። ጋድም ዝተገደምካ እቲ ባህርያዊ ጭቃን ገረብን ስለ ዝነበረ ናብ ትኹል መስርዕ ኮይንካ ተተሓሒዝካ ተዋጢጥካ ኢኻ ትድይብ ነርካ። ዝሃርመካ ከማን ኣይትርእን ኢኻ። ኣብቲ ናይ ዕለት 10 ዝነበረሉ ከኣኒ በዓል ምሕረተኣብ ተሰማ መድፋዕ ጅብሬል፣ በዓል ጽጌ ዮሃንስ መራሕ ጋንታ ምስ ረዲኡ፣ ሳልሳዮም ከማን ሓደ ኣባልና ነይርዎም፣ ተሰዊኦምና። ኣነ እውን ንባዕለይ ኣብኣ ስለ ዝተወጋእኹ ንድሕሪት ተመሊስና ኣብቲ ታሕቲ ድፋዕና ሒዝና ማለት እዩ። ናሕታ ልእኸና ንደንጎሎ ላዕላይ፣ ንዓይን ንጓል በላይን ንጓል ሃይለን፣ በላ ንዐነ ኺዳ ዳፉር መሳርሒ ምጻልና ካብ ላዕላይ ደንጎሎ ኢሎምና። ቁሩብ ዝሒላ ነይራ እታ ኲናት። ግመ ምስ ተሸፈነት ኢኻ ክትኸይድ፣ ብዘይ ግመ ትኸይድ ኢኻ። ከይድና ኣብኡ እሪሪ ውዒልና፣ ምጽእ ምስ በልና፣ በላ ኢሉ ብሓኔታ ይመስለኒ። እቶም ቁሩብ ዕርፍቲ ተረኺባ ኣሎ እሞ፣ ዕርፍቲ ክስደድወን እቶም ቋልዑስ ናይ 3 መዓልቲ ተባሂሉ ማለት እዩ። ኣነ ካብቶም 3 መዓልቲ ዝተባሃልኩ ኮይነ ይኸይድ ማለት እዩ። ገልገልን ሓመኑርን ኣፈወርቅን ነይሮም እቶም ኣብታ ጋንታ እንዳ ደሽኳ። ኣነ ምስ ከድኩ በዓል ጓል ሕፈራ ጸኒሕናና ስዉኣት እዮም ንሳቶም ኩሎም። ኪድ ምስ በልኩ ዕፉን እንዳጠበስና ሓይሊ ማሕታ ሃለው እንዳበለ በታ ቅድሚት ይሓልፍ። በዓል ጆን ዝብሎም እንዳ ሳልሳይ ሓይሊ ናህና ተሃሪሞም ነይሮም ማለት እዩ። ሃለው እንዳበሉ ምስ ሓለፉ ቀጥታ ይሓልፉ። ዋ፣ ሓይልና እንድያ ትሓልፍ ዘላ። ኣነ እታ 3 መዓልቲ ትዓርፍ ተባሂለ ማለት እዩ። ኩሉ ኲናት ምስ ዝሓለፈ። ዋ፣ እዚኣ ደኣ እሞ ጋንታ ሓይለ እንድያ ትሓልፍ ዘላ ኢለ ኣነ። ወይ እታ ዕጥቀይ ኣብኡ ኣጸግዕ ኣቢሎማ ከይትኸይድ ተባሂሉ መሓመድ ኑር ከይትኸደኩም ኢልዎም ከይደ። ኣብኣ ከይደ በዓል ዞም ስዉኣት እዮም ቀጥታ ከይደ። በዓል ዓፋን ክትኩሱ ጸኒሖምኒ። ዓፋን ቦቡ ማለት እዩ። ተሰዊኡ ኣሎ። ቀጥታ ጎያነ እዮም ተሰዊኦም ዝብሎም ዘለኹ። ቀጥታ ኣብኣ ክዋግኡ ምስ ጸንሓኒ፣ ዓፋን ቦቡ ክዋጋእ ምስ ጸንሓኒ፣ ንዓይ ተዓጻፊት እያ እታ ካላሽን ኣይነበረትንን። ኣትየ በኣ። ዓፋን ኣተኩሰኒ እባ ሓንሳብ ኢለዮ። እንዳተኮስኩ በዓል ባኳሳ ጸኒሐናኒ። ዓፋን ሕጂ ይኣኽለኪ ኢሉኒ። ዋእ ኣብታ ምንቃዕ ኣለኻ ሃርም ደለ ብረት ዘይብለይ ኮይነ ኢለዮ። ኣይሃበንን። ሓደ ዓፋር ሳሆ እዩ መስለኒ። ተሃሪሙ እዛ ቻይና ከምዚኣ ገይሩ ሒዝዋ። እቢ ክንዚኣ ትኾን ተኣምኒ። ዋይ መድህን መድህን ኢለ ኢደይ ተሃሪመ፣ እዛ ኢደይ ከዓ ደንዚዛ ኢሉኒ። ዋእ ተሃሪምካ? እወ ሃባበልና ባ ኢለ። ቀጥታ ኣብቲ ኣምኒ ድይብ ኣነ ማለት እዩ። እታ ብርኽ ኢላ እንዳ ደሽኩ እያ ንሓና ብድሕሪት ከዓ ናተይ እየን። ጥግዕ እንተ ኢለ እንተዘርበኹ ቅልቅል እታ ናይ ወዲ ናይ ማሕሙድ እዩ ሽሙ። ትቕብል ኣቢለ ድርብይ ምስ ኣበልኩዋ በዓል ገብረ በዓል ናዝሬት ነይረን። ድገሚ ድገሚ ምስ በላኒ ክደግም ክብል ከለኹ ብድሕረይ ከሽፈን ኣርቢጂ ገይረን ሃሪመናኒ ማለት እዩ። ሽዑ ከምዚ ነይሩ ክብል ክገልጽ ኣይከኣልኩን፣ ኣይፈልጥን እየ። ወዲ ሓደራን ፊጻ ሰይዳቶ መስለኒ። ሽዑ መሓመድ ኑር በዓል ቤተይ ስዉእ ወያኔ ተሰዊኡ ኣውጺኡ ጠልጠል እንዳበለኪ እዮም ዝብሉኒ ከም ሕክያ። ጓል ዕንቋይ ጸኒሓቶም፣ ሕጂ ብዘይ ኣላ ጓል ዕንቋይ። ዕለት 10 ሰዓት 11 ይኸውን ግን ብእንዳ ቡምባ ዝነበራ ኣሃዱታትና ኩለን ስለ ዝተዳኸማ፣ እተን ክልተ ጋንታ፣ እታ ሓንቲ ጋንታ ብኡ ጸኒሓትና፣ ነተን ክልተ ጋንታ ሒዘ ናብኡ ከይደ። በቲ እንዳ ቡምባ ኣቢልና ክሳብ ክልተ ግዜ ወዲ ህያቡ ዝበሃል መራሕ ጋንታ ሓንቲ ጉጅለ ሒዙ ከይዱ መሊሰንኦ። ኣብ መወዳእታ ኣነን ሰካን ዝሓዝናያ ጉጅለ ኣለዉ ዝበሃሉ ናይቲ ሓይሊ ዓይነት ሰብ ሒዝና ወፂእና ነታ ደንጎላታ ጸባብ መታኾሲት ገይሩ ዝኽልክለና ዝነበረ ጸላኢ ኣብኣ ደይብና እኳ ተነበርና፣ ብኽልተ ብየማነ ጸጋምና መጺኡ ጸላኢ። ብየማነ ጸጋም፣ ግደ ሓቂ ባሕሪ ዝዋጋኣና ነይሩ፣ ግመ ነይሩ፣ ገረብ ነይሩ። ክትሃጅም ተኾንካ ብሓደ ኢኻ ትድይብ፣ ክትሃድም ተኾንካ በታ ሓንቲ መስመር ኢኻ። ካልእ መገዲ ኣይነበረናን። ጸላኢ ግን ድፉዕ ስለ ዝነበረ፣ ፈልጦ ስለ ዝነበረ፣ ብኽልተ ጎንና ተጠውዩ ኢድካ ንላዕሊ ምስ በለና፣ ጠቕሊልና ኣዝሊቕና፣ ብድሕሪኡ ዝጥቀስ ፈተነታት ኣይገበርናን። ካብኣ ድሕሪ 2 መዓልቲ ይኸውን ጸላኢ ብፍሸይ ምራራ ይወርድ ኣሎ ተባሂሉ፣ ሓደ ሻለቃ ኸውን ኣብ ከባቢ ፍልፍል ሰሎሞና ይመጽእ እሞ ኣብቲ ሩባ ምስ ኣተወ ይጠፍእ። ነዊሕ እዋን ሰዓታት ዝሰርሕ ማለት እዩ። ኣብኡ ሕጂ ጸላኢ ቆጽሊ መጽሊ ክመሳሰል እዩ ግዜ ወሲዱ። ዳሕራይ ብድሕሪት ከይሰለኹ ተጠንቀቑ ገለመታት ተባሂልና ኩሉ እታ ምሰልና ግመን ዕፍዕፍታን ስለ ዝነበረ ጸላኢ ነዚ ጉልባብ ተጠቒሙ ይጽጋዕ ማለት እዩ። ሕጂ ግመ ቅልዕ ምስ በለ ታህሳስ ተሸፋፊነን ጉንብዕ ጉንብዕ ክብላ ከለዋ ይሪኦሞ ንኣኸሎ ተኹሲ ምስ ገበረለን ቡምባን ተኹስን ምስ ገበረለን ንኣኸላ ጸላኢ ሬሱ እውን ቆጽልን ኣራጊፉ ይኸይድ ማለት እዩ። ካብኣ ሽዑ እቲ ብርጌድ ቀጥታ ኣብ ካልኣይ መዓልቱ ሳልሳይ መዓልቱ ንምቋዕ ነጋሪት ኢና ወፂና፣ ሕፅር ዝበለ። እንዳ 85 ኣብ ማእኸል ደንጎሎ ላዕላይ ምስ ኣተዉ፣ እተን ጠጠው ድዮም ኢሎም እንታይ ይጓኒፎም ኣይፈልጥ። ኣነ ናይ ገለ ደቃይቕ ይኸውን ጠጠው ምስ በሉ ጸላኢ ልክዕ እታ ክሳድ ናይ ጊንዳዕ ምስ መጸ ዘላ ቦታ ከምዚ ኢልካ ዕጽፍ ትብለላ፣ ኣብኣ ምስ በጽሐ ዳግማይ ምውዳብ ክገብር ደልዩ። ከቢድ ብረት ናህና ስለ ዝነበሮ በሎም፣ በሎም፣ በሎም ተባሂሉ፣ ብከቢድ ብረት ናህና ከዓ ብቐጥታ ተኹሲ ተኸፊቱ ጠጠው ይብላ። ጠጠው ምስ በላ ካብዚኣ ንሕና ኣብኣ ጠጠው ንብል፣ ኣብኣ ንሓድር። ባህሪ ነይሩ። እንታይ እቲ ባህሪ እቲ ኣግራብ ብጣዕሚ ጫካ ኣግራብ እዩ ነይሩ። ምሕላፍ እዩ ዝኸልኣካ። ትሰብር፣ ጥዋዕ ተብል፣ ምሽ ጥዋዕ ክትብል ከለኻ ከዓ ከቢድ ብረት ከዓ እተን ቡምባ ድርብያልካ ከዓ እሰን። ማይ ነይሩ። ምስ ከምዚ ኩሉ ጸገም ክልተ መዓልቲ ኣብኡ ጌርና፣ ዕለት 10፣ ከባቢ ሰዓት 10 ኸውን ኣብኡ ኮፍ ኢልና ኮለና ባጽዕ ተታሒዛ ዝብል መግለጺ ንሕና ሰሚዕና። ኩሉ ተጋዳላይ ተሓጒሱ። ብዙሓት ሰባት ነይሮም፣ በዓል ጓል ዕንቋይ፣ ኩሉ ኣካላተ ምውጋእ፣ ብዙሓት ዘይዝክሮም እውን ኣለዉ። ኣብዚ ግዜ እዚ እቲ መስዋእቲ ጎሊሑ ይረአ። ካብኣ ምስ ወረዱ ታባ ጸይቂ ትበሃል ኣላ። ኣብታ ታባ ጸይቂ ቅድሚ ሳልሳይ ሓይሊ ንሕና ሕጂ ንመን ሽሙ እንዳ ጭቑምጠ ኣብኣ ቅየር ጋንታ ሒዘ ማለት ኢና። ድሕሪኡ ስናይፐር ናባና ኣለኣኽ። ሙሳ ሽሙ። ሙሳ ምስ መጸ ንዓኣን ቅልቅል ዝበላ ምንጥላን፣ ቅልቅል ዝበላ ምንጥላን፣ ቅልቅል ዝበላ ምንጥላን። ይወርድ፣ ምሸት ወሪዱ ይሓድር። ድሕሪኡ ምሸት ፈተነና ንዓና። ምሸት ምስ ፈተነና ገለ ክልተ ሰባት ውግኡና። ዋላ ሓንቲ እቲ መጥቃዕቲ ግን መብዛሕትኡ ጥይት ብልዕሌና ይሓልፍ ነይሩ። ኣብ ከዋ ኸዓ እታ ጨቆምጠ ስግራ ዘላ ካልኣይቲ ጨቆምጠ ኣላ። ኣብታ ጨቆምጠ ሕጂ ቀሪበን ክስታይ ኮና። ንሕና ጻዕቂ ተኹሲ ምስ ተኮስና ሓሙሽተ ወተሃደራት ኣብኡ ቀተላ። ኣብ ናህና ግን ክሳራ ኣይነበረን። ድሕሪኡ ሙሳ ካልኣይ መዓልቲ ምስ መጸ ይትኩስ ይቐትል፣ ይትኩስ ይቐትል፣ ይትኩስ ይቐትል፣ እስካብ ጊንዳዕ ኣሰጋጊሩ እዩ ዝሃርም ነይሩ። 122 ብተንሽን ገይረን ሕጂ ነዚ ወዲ እዚኣ ስለ ኣብልኦ። ስለ ኣብልኦ እምበር፣ ዳርጋ ይቅልቀልኒ ሰራዊት ነይሩ ማለት እዩ። ሕጂ ኣብ መውዓሊና ድሕሪት፣ እታ ጋንታ ድሕሪት እያ ትውዕል ነይራ። ውሱናት ሰባት ሓደ ኣርባዕተ ሓሙሽተ ኢና ንገድፈላ። ኣብ መጨረሽታ ሃነይታይ ነቲ ቦታ ክሪኦ ምስ መጸ ትኪ ገብር። ሻሂ ከፍልሕ ክብል ትኪ ምስ ገበረ መርታር 120 መጽያ ነዚ ቆልዓ ልክዕ ኣብዛ ነብሱ። ብድሕሪት ሓደ ትእዛዝ መጽዩ። ኣርባዕተ ጀብጀብ ታንኪ ብድሕሪት መጺኹም ኣለዋ ተባሂልና። ኣብኡ ዕግሽግሽ እንዳበልና ጋለ ገለ እንዳኣረና ከለና ሓንጻር እያ ግን እታ ሓበሬታ እንታይ ትመጽእ? ታንክታት ካብ ባጽዕ ዝፈንጠሳ ይመጻኹም ኣለዋ። ስለዚ ገለ ግበሩ። ሕነቕወን ገለ ተባሂሉ። ሕጂ እታ ዘረባ ክትወሃብን እሰን ክመጻንሲ ዳርጋ ሓንቲ ኮይና። ሕጂ እተን ታንክታት ናይ 100 ዘይኮና፣ ንሕና ናይ 100 ኢና ተረዲእናየን፣ ፒኤምፒ እየን። ንጡፋት እየን ካብ ጉዕዞ። ንኣቲ ባጽዕ ድግድግታ ንሕዝ። ድግድግታ ምስ ሓዝና ኣለም ጣንጡን እዚ ኣብርሃምን፣ ዶክተር ኣብርሃምን ነይሮም። ክልቲኦም እዮም ነይሮም። እተን ኣርባዕተ ታንኪ ዝመጻ ፌር ወጺኣ ጓል ገብሪት ተጸጋግዑ እብለኩም ኣሎ። ይመጻ ኣለዋ ጸላኢ ነፋሪ፣ እዚ ታንኪ ኣምፌብያን ትብለኒ። ዋ፣ እንታይ ኢና እሞ ክንገብር? ውግኣትና ሽዑ ጽዕን ኣቢልና ተበጊሶም ኣለዉ። ናይ ደቃይቕ ወጺኦም ኣለዉ። እተን ታንክስ መጽኦም ኣለዋ። እሞ ኣነ ኣይከይድን እየ፣ ማንዲብል ኣለኒ። ንስኺ ግዳ በዚ ተጸግዒ ብላ። ንሳ ተጸጊዓ ናብታ ጎቦ ከሺፉና ኣይኮነን። ከምዚ ገይሩ ኣድማማ እዩ ዝሃርመና ነይሩ። እዚ ተሃሪምና ኮን ሸተት ኢሉ ኣብቲ ኣውቶክሌቭ ኣሎ፣ ወዲ እስቲፋኖስ ኣሎ። ኣብዚ ኣብኡ ሸተት ኢላ እታ ታንኪ ትኣቱ። እታ ታንኪ ምስ ኣተወት ምሳና ዝሓደረ፣ ምሳና እኮ እዩ ሓዲሩ እቲ ውጉእ፣ እቲ ምሩኽ ኣብኡ ዘሎ ወታደር። ሽዑ እቲ ኣምፊብያን ምስ መጻቶ ይወጽእ። ምስ ወጸ በቃ ንዕኡ ንሕዞ፣ እዚኣ ፊዮር ትስዋእ። ኣብዚ ዕለት እዚ ኣብቲ በሪኽ ኮይነ ራድዮ ምስ ብርጌድ እናተራኸብኩ፣ ተኽለ ኣበይ ኣለኻ ብለኒ፣ ኣብቲ ባርጉማ። በል ኣርባዕተ ታንክታት መጻኻ ኣለዋ፣ ዝገበርካ ጌርካ እገተን። ኣብቲ እዋን እቲ ዝኾነ ከቢድ ብረት የብልናን፣ ኣርቢጂ እዩ። እቲ ኣርቢጂ ንባዕሉ እውን ኣብ ማንኪና ተሰቒሉ ዕድል የለን ንዑ ክትፈትሖ። እዘን ታንክታት ኣብ በሪኽ ኮይነ እንዳተኸታተልኩ፣ ክልተ ሞስኮቪች፣ 107 ድዩ 106 ዝበሃል ብረት ጽዒነን ይመጻ። ቆልዓ ነይሩ ምሳይ፣ ደው ኣብለን እብሎ ማለት እዩ። ታንክታት ይመጻ ስለ ዘለዋ ኣብዚኣ ኮንኩም ዕገትወን። እሞ ንሕና ውጉኣት ኣብ ጽርግያ ስለ ዘለዉ ንዕኦም እለይዎም ተባሂልና ኢና። እሞ ኣብዚኣ ኮንኩም ዕገትወን ብሎም። እቶም ሰባት ናይ ብሓቂ ጀጋኑ እዮም። ልክዕ እታ ብረት ኣብታ ጽርግያ ተኺሉ፣ ነታ ሓንቲ ሞስኮቪች ተኣለይልዎ፣ እታ ሓንቲ ሞስኮቪች ኣብታ ጽርግያ ብረት ተኺሉ ይጽበየን ማለት እዩ። ተማራሪሐን፣ እተን ኣርባዕተ ዝተባህላ ሓንቲ ተሪፋ ኣብ መገዲ፣ እተን ሰለስተ ይመጻና ማለት እዩ። ኩሎም ኣባላት ከም ዝእለዩ ጌርና፣ እታ ብረት ናይ 30 ሜትሮ ቅልቀል ከላ እታ ታንኪ ፊት ንፊት ትሃርማ ማለት እዩ። ብኣፋ ወጺኣ ብመዓኮራ ትወጽእ ኣይተቓጸለትን። ብዝኾነ፣ ይሄ ተሃሪማ ዶ ብለኒ ተኽለ፣ ኣግራብ ስለ ዝነበረ ጽናሕ ንብሎ፣ ናይ ትኪ ምልክት ኣይረኤናን። ጎይና ንመጽእ፣ እተን ክልተ ንዓ ጎኒጸና ይሓልፋ ማለት እዩ። ካብኡ መጺና እቲ ሒዝዋ ዝነበረ ንማርኾ ኢዱ ተሃሪሙ ነይሩ። ኣብኡ ነይሩ መታላቃ ምስኡ ኣብቲ ውሽጢ ንዕኡ ብሓንቲ ኢዱ ከምዚኣ ሰፍሲፉ ኣብቲ ጽርግያ ይድርብዮ ማለት እዩ። ሕጂ ተኽለ ሒዝኩሞ ምጹ ኣምጽዎ፣ ካበይ ተበጊሶም፣ ኣየናይ ኣሃዱ እዩ ንምሕታት። ብዝኾነ እንዳ 85 ኣብ ልዕለይ ነይሩ ሓደ መራሕ ቦጦሎኒ፣ ናባይ ኣምጽኣ ይብለኒ። ተኽለ ከም ዝብለኒ ኣሎ ምስ በልክዎ፣ ደሓን እቶም ኣሃዱ ናትና ስለ ዝኾኑ ኣረጋጊእና ከኣ ናብኡ ክንመልሶ ኢና፣ ንስኻ ግን ሕጂ ናባይ ኣምጽኣ ይብለኒ፣ ንዕኡ ረክቦ ማለት እዩ። እዘን ታንክታት እዚኣተን ሰለስተ ፒኤምፒ ናተን እየን። ሓንቲ ከኣ ናይ ወዲ ኣርባዕተ፣ እዛ ድሒራ ንማጆር ንወዲ ኣርባዕተን ለኪማ ተቓጸለት ስውእት ታንኪ፣ ንሳ እያ ነይራ ሰዓቢ ተባሂላ ማለት እዩ። ወዲ በላይ ንዓይ ጽውዓኒ፣ እዘን ዝመጻ ዘለዋ ታንክታት ብድሕሪት ስለ ዘለዋ፣ ኣርቢጂ ዝሓዙ ናይዞም ሓይልታት ሒዝካ ኣብ ፍርቂ መገዲ ተቐበለን ይብለኒ። ሕጂ ኣብ ፍርቂ መገዲ ንዖም ክሳድ ክሳድ ኣትሒዘዮም፣ እታ ፒኤምፒ ግን እታ ናህና ማኪና ክትህረም ስለ ትኽእል ንሕና ተመሊስና ሰይድና ማለት እዩ። እተን ታንክታት ግን ኣብ ታሕታይ ደንጎሎ ርእየን ክመጻ ከለዋ። እታ ሓንቲ ታንኪ ናተን እታ ፒኤምፒ ኣብ ጋሕቴላይ ጽግዕ ክትብል ከላ ተሃሪማ ጸዲፋ። እተን ክልተ መጽየን። እታ ሓንቲ እቶም ኣርቢጂ ዘብጻሕናዮም ሃሪሞማ ተሪፋ። እታ ሓንቲ ግን ብቐጥታ መጺኣና ኣብ ላዕሊ። ብቐጥታ መጺኣና፣ ወላ ሓንቲ ንገብሮ ነገር የለን። ሰንጢቓትና ትኽ ኢላ ንቕድሚት እያ፣ ንቦታ ገጻ ክትከይድ ንጊንዳዕ ኣምሪሓ ማለት እዩ። ካባና ምስ ሓለፈት ግን መን እዩ ሕጂ ዝገጥማ? እንዳ 85። ንሶም እውን ኣይሓለፍዋን፣ ምስ ተኮሱላ ትጸድፍ። እዚአን እተን ፍጻመ ናይዚአን ነይረን። ኣብዛ ናይ እንዳ ተኸስን ዋጋኣላ ዝነበርና ህሞት፣ ኣብኣ ብሞርታር ክልተ ሰብ ህረሙና። ሓደ ኣስረስ ቸስቲ ተሃሪሙ ካባና ከይዱ ስዋእ፣ ካልኣይ ኮማንድስ መራሕ መስርዕ፣ ታንከኛ ከዓኒ ርእሱ ይህረም። ክሳብ ሕጂ እውን ጽልዋ ኣላቶ። እዚኣ ኣጋጢማና፣ ኣብዚኣ ንውዕል ማለት እዩ። ምርብራብ ብሸነኽ ፈረሰገ እንዳ ሓረስታይ ነይሩ፣ ካብኡ ንማይ ጭቃ ንኸይድ። ካብ ማይ ጭቃ እንደገና ተመሊስና ንሸነኽ ጽርግያ መጺና። እቲ ክፍልታት ናይ ብርጌድ ምናልባት በየነ ተኽለ የለን፣ ኩሉ እሱ እዩ ዘወሃህዶ ነይሩ። ምስቲ ጻዕቂ ደብዳብን ገለን ዝነበረ እቲ ኣሃዱ ተዋጺኡ ንደማስ ንኸይድ ኣግራብ ክንቆርጽ፣ ምኽንያቱ ብዙሕ መስዋእቲ ስለ ዝነበረ፣ ኣሃዱና እውን ቀጥታ ድፋዕ ንኽሰርሕ መምርሒ ተዋሂቡ። ንሕና ኣብ መዓልቲ ክሳብ 350 ገረብ እንዳቆረጽና ንድፋዕ ንሰድድ ነይርና። እሱ ጥራይ ዘይኮነ እውን ካብ በዓል ማይ ኣጣል መንገዲ ባቡር መጺኡ እንዳቆረጸ ውዳልዎ ንድፋዕ ይኣቱ ነይሩ ማለት እዩ። ብኸምዚ እቲ ክፍልታት ክሳብ ቦታታት ብኮታት ዝነበረ እውን ሓደ ሓደ ግዜ ናይ ገለ ሓይልታት እንዳተካእና ኣብ ኩሉ ንጥፈታት ብፍላይ ከምዚ ጠቐስዎ ዕረፍቲ ዘይህብ ኲናት ስለ ዝነበረ ኣብቲ ናይ ምቅብባል ስንቂ፣ ኣብ ምቅብባል ናይ ውግኣት፣ ኣብ ምቅብባል ናይ ዕጥቂ ዓቢ እጃም ነይርዎ።